بيتي تايد تخوين قد همز مسلغي من تاي بعرس خد قدي نونو همز ما تخوني يلغي عرس ما تكاهلي عليك شكا همز تخوني من تاي أي تاي ما قبر بقى قرنة تقدرني بقى من ما قاري خالن أنا صهم زي مثلا يخلو يقرطا بني سلام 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 أي كان علي تخطاتلتي همين نأخم دحنا دخم همي وعلخم همي مشخم أنا سلام أملاقي مسكن ببناخم وسلامكم بزح ترفي اللي بدقامي ببناخم أخرنعات علم سلامكم يزحنا لكم እና ቤተሰብ እንዛ ቻናል ሓድሽ ትርኮንኩም ላይክ ሰብስክራይብ በመግባር ቤተሰብ ይኩኑ ብቅንዕና ማለት እዩ ቤተሰብ ድማ ሃምብሉ ምድላይኪ ሃና ጽሪኢትኩም ኣብ ኮሜንት በማማጥ መበረታዕኩም ኣይፈልየን ማለት እዩ ስለትገብሩለይ መበረታዕ ድማ ኣንየለይ እግዚአብሔር ያክብረለይ ማለት እዩ ኩራተይ እና ሰላ ላይክ ትገብሩለይ ማለት እዩ ዩቲዩብ ትብሉና በጣም ይወርቁ ስለነበረ ሰዓቱ ምኑና ከዚ ግን ተመስገን እናተራ علينا خذون دقافهم أي فلين مالتي كوراتي أنا نينو ما عندي تحطنا دما رأسنا دما بزعوا بيننا بزعوا بيتي لخوندو مالتي بيتسا أنا ياو بيتي نبين خملة فكرة بنيام نبيتي خملة فكرة بيت دما بينناتي بيت دما نيو على تبلو أفكار كاملة لوا وتقدي مالتي بيتسب بتشاجن أنا بيت أفكارسي حقني أفكاري دو هونن تتملختنا بفصوم مني مندعي أنا هم درخوت هونو بقى أنا عالمت إنسان على خبر سونا على لفكر سوي مثلني حق من نجار مالتينا فقرة للو سو بحق لفقرات هونو حق من نجار ما خوارع بقى نشتن كبر مهارلي إلو الآن مالتي بيتسامنا حق ودي تفقر كاسي يخورك كاي بعنا كبري العلمانم كبري الغدم أسوين اللو ملاخطة اللو كبرنا عالي اللو ونتلا من نجار مالتي بقى بتعيد توتر نجقرو منامنو بتعيد بقى تعيد لمولاي مالتي بيتسامنا بحق إيو نايسا وشت بدنبي كتفولت أي تخلي جن بقى تقمتو يا خبيتسب كاز بنيام نوسي أنغاقرأو بقى وانا سلالة فكراسي بمول عينو كاس ايت امتاي بيتسب مالتي سؤال بقى دين لالن المدري وقعمنا من كل نقول للو على لو كوري بقى كان نغاقرأ خلص لا فرحين نغاقرأ مالتي بيتسبنا حقا فقرا ناي بيت مين يتهلنا بينيو مالتينا مساء الخدون دين دولا السيئي إلى الآن مالتي قنيو أقولها تحر عليك زي أو حقا من نقار تلفكرنا كي هنا نفقرو سلنغتال إنا أبزانيو نقدام مالتينا حق من نقار قن لفكرك كان قست وين قاعد نبر حق من نقار مالتيو اسخات فكرو تخوين قن مالتيو لفكرة مسرخة دوري كام خالي ترفون مالتي بيتسا لانا عخايخات نبر مالتينا لعلم أنم اتسو لفكرة كاتلخون صبغي وهالتي مالتي بيتسا مكيناتهم بقى ودي تفكر كاسي نيغاس خون سلالنكا خبكا بقى فغرته هكا فغرته مقو كاسي نيغار قطعناي كم تفوتير قطعناي مالتينا تايكو لكم ديلي بيتسب هذه بيتي نتي نعلي تلو فكاري تفكرو مالتي بينام لما نبيتي فكرانا هذه تفكار عدما خلي تفكاري تهم للاتو هالتو قالهم للاتو قلنا لي أو بنيام ما خلقاتي وخم نربشهم لو تقوال بنيام هم للخالو قلتات يلو قعتناي بيت تفكاري مالتي كن بيتسب أنا هم تطرطرو جن كالت فكاري تهم للاتو يلي تطرطر أنا مالتي ناي بيت فكاري ምንም ይቃለን ላይ ካለ ማለት ምክንያቱ ካምንግግሩ ሰብ ትምዙን ያኻ ተጥርጥሮ ትግምግሙ ያኻና ካለ ህይወት አምለለው በቃ ንቤት ቦታ ከምደውል ይልርዳለሁ አነ ማለቴና ቢንያም ተትጻመድ حق من نجار مس بنيام تدخن بقى
ብክብሪ መንበራ ሰውን ድሕር ግዜ ትፎትዮ ትኾን እያ ማለት ኣነ ተስፋ ይገብር ማለት እዩ። ሓቂ ንምንጋር ብንያም በቃ ብክብሪ ትሕዝዋ ተተንከባኽብዋሲ ፍቅሪ ተመግብዋ እርግጠኛ እየ ንቢንያም ንምፍቃር ግዜ ከም ዘይወስደላ ቤቲ ማለት ኢና ሓቂ ዳኣሚ በቃ ሓደ ወዲ ልንከባኸበካ ብፍቅሪ ልምገበካ ትኾኑ ንኡ ንምፍቃር ንኡ ንምፍታይ ንኡ ንምእማን ግዜ ይወስደካ ሓቂ ንምንጋር ማለት ኢና ኣነ ክልደለኹ ያው ኣነ እሱልብለሉ እሳ ትብለላ ሓመይ ሓዊ ሓፍቲ ኮይናሲ ብሓደ ላይ ንቅፅል ሃምና ወትሮስ ብሓደ ላይ ንቅፅል ትብሎማ ኖ ኣነ ከምዚ ዓይነት ነገር ኣይምችወኒ ኣይደሊ ኣነ ናይ ባዕለይ ሂወት ጀምረ እየ ይብላ ማለት እዩ ቤተሰብ ናይ ባዕለይ ሂወት ጀምረ እየ ልበላ ምክንያት ለላ ፍቅረኛ ሃልያቶ ምናምን ከይኮነሲ ኣነስ ብሕውነት ክቅፅል ኣይኽእልን ኣነሲ ላ ፎቶ ክክ ናፍቀር ክክሲ ሃመይ ገይረ እየ ምስ ኣኺ ብሕውነት ክቅፅል ልኽእል ይእሉዋ ማለት እዩ ቤተሰብና እንታይ እክለኩም ደልየ ሓቂ ኦረዲ በቃ ናፍቀርካያ ናፈተኻያ ንዓ ስሜት ናሃልየካሲ ግን ብሕውነት ትቕፅል ነገ ድማ ካልእ ሂወት ተጀምረስኻ እታ ትፎትያ ካብ ምስ ካልእ እናኸደትሲ ሓምሓ ኮይንካ ትቐርባ ብጣዕሚ ከቢድ ማለት እዩ ቤተሰብ እንድሕለይ ትኾን ኮይኑ ሓቂ ንምንጋር ሃምቲ ዝብሎ ርሕቕካ ምንባር ካልእ ሂወትካ ምጅማርና ርሕቕካ ምንባር እዩ እቶም ኣማራፂ ዝብሎ ኣነ እውን ይድግፎ እየ ማለት እዩ ቤተሰብ እውነት ኣነ ለይ ይድግፎ እየ ምክንያቱም በቃ እንድሕለይ ትኾነ ኮይና ምስኣ ብሕውነት ክቕፅል የብሉ ይበሃልቲ ኣነ ማለት እዩ ምክንያቱም ነጋ ክጉዳይ እዩ ቤተሰብ ሕዛ ምሕውነት ክቕፅል እዩ ነጋ ድማ ካልእ ሂወት ኣብ ዝጀመረትሉ ሰዓት እሱ ያው ድጋሚ ይጉዳሉ ማለት ኢና ካብኡ ድማ ኣነ ሰበብ ክኾነ ይደሊ ይብልዋ ማለት እዩ ቤተሰብ ሰበብ ክኾነ ይደሊ ያው እስኺ ብልዓቢ ልቢ እንሀክ ግን ሂወትክ ምቕፃል ትኽእል ኢኺ እና ናይኹም ሰበብ ናይኹም ምፍልላይ ምክንያት ክኾነ ኣይደሊ ይብልዋ እና እሳ ድማ ካብ ገድምናኡ ክምለስ እየ ማለት ዘበት እዩ ክምለሶ ይደሊ በቃ ይኣኽለኒ ከዚኡ ኩሉ ነገር ተረዱንና ይቅርታ ኢለካ እውን ምንም እዩ ለይምለስ ነገር ልገበርክዎና ብጣዕሚ ይቅርታ ከዚ ተረድእኒ ትብሎ ማለት እዩ ቤቲ እሱ ድማ ይቅር ንእግዚኣብሔር ኣነ ይቅርታ ይተኒ እንታይ እሞ ኣነ ብጣዕሚ ኢለ ክብረኪ ብከምዚ ክርእየክ እውን ብጣዕሚ ለይደሊ እና ኣነ ጥንካረ ክጥዕና ክእል ደሊዳ ብዝለይጠቅም ነገር ሃምዚ ትሓሚ ትጓሳቀሊ ኣይደለይክን እየ ጭራሽ ምክንያቱም ስለልፈትወኪ ይብልዋ ማለት እዩ ቤተሰብና እሳ ድማ ብድጋሚ በቃ ይቅርታ ግበረለይ እሞ ከምቲ ነበርናዮ ንቃፅል ሓምሓዊ ሓፍቲ ንቃፅል ትብሎ ማለት እዩ እሱ ድማ ኖ እዩ ትመልሱ ኣይኮነን እዩ ጭራሽ ክኾነ ይኽእል ከምዚ ዓይነት ነገር ለይኾን ነገር እዩ ማለት ይመልሱላ ማለት እዩ ቤተሰብ እንግዲህ ኦረዲ ኣነ እውን ናይ ቢንያም ደጋፊት እየ ሓቂ ንምንጋር ናይ ቢንያም ንግግር ደጋፊት እየ ማለት እዩ እውነት ሓምሓው ኩነኒ ናፍቀረካሲ ሓምሓው ኮይንካ ቅረበኒ ማለት ብጣዕሚ ከቢድ ቤተሰብ ብጣዕሚ ማለት እዩ እና ቤተሰብ በቃ መጨረሻኦም እንግዲህ ብሓደ ኮይኖም እንግዲህ ሓደ ኮይኖም ክመፁ ናብ ተስፋ ንፅበ ማለት እዩ ሕና እውን ተስፋ ንገብር ብፍቅሪ ማለት እዩ ብፍቅሪ ብሳቅ ብጨወታ እና ንቤቲ መን ኸት ሓቀኛ ኣፍቃራ ይመስለኩም ቢንያም ኦር ትፍቃራ ስሙ ኦረዲ ቅርታ ኣይሕዞን ብዙሕ ኣነ ብቻ ግን መን እዩ ተሓከኛ ለፍቅራ መን እዩ ከትልሓልየላ ከም ትሓስቡ ቢንያም ኦርስ ትንሕዘ ኣፍቃራ እስኪ ኣብ ኮሜንት ተቕምጥለይ ማለት እዩ እና ኩራተይና ለማሕንቲ ቪድዮ ዝመስል ነብሩ ብቐፃሊ ቪድዮ ድማ እስካብ ንራኸብ ሰሰናይ ናበልኩ ብዝክሰናበተኩም ማለት እዩ ሰሰናዩ ፀፅቡ ጠጥዑ መሞቻኡ ለበለ ንዓኹም ናበልኩ ብዝክሰናበተኩም ኩራት ባይ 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 ባይ